تي بእግዚአብሔር كم لبي زتبحله سمو أملا إسرائيل أزيو زغننن نغوس نسقاي ገዛዕ ጓሉ ከመይ ዕሽሽ ከብሎክ ዓለ እቲ ኣብ ቅድመ ጎልያድ ብዘይ ፍርሒ ደው ዝበለ ብላቴና ስለምንታዩ ኣብ ገዛዕ ገዝኡ ስቕታ ዝመረፀ ኣብ ዘመኑ ኣዝዩ ዝፍራሕ መራሒ ሕዩር ናይ ስቕታኡ ኮይኑ ከመይ ናብ ገዛዕ ስድርኡ መዓት ይዕድም ኣብ ቤት ንጉስ ዳዊት ኣዝዩ ብዙሕ ዘሰንብድ ነገር ይፍጸም ኣሎ ግርማ ሞገስ ናይቲ ቤተ መንግስቱ ትኹሉ ወርቅን ብሩርን ትኹሉ ጽቡሕን ጽቡሕን ትኹሉ መስተን ወይንን ነዝኹነት እዚ ክሸፍኖ ኣይከኣለን ሓንቲ ለዋህን ንጽሕትን ልዕልቲ ዓቢዕንቲ ሓደ ክፉእ ሰብኣት ኣላ ልባ ብድንጋጸ ዝተመልአ የእዳዋ ንሕውነታዊ ክንክን ዝተዘርግሑ እዮም ነይሮም ግዳስ ትጉዕዞ ክቱር ለውሓታ ናብ ዘይተደልየ ናይ ጥፍዓት ሰልሚ ከስጥማ ይሸባሸባሎ ሕስብሞ ብልዎ እቶም ክሕልውዋ ክሕብሕብዋ ዝግብኦም ስድራ ቤታ ኣብ ስቕታ ተዋሒጦም ኣለዉ እቲ ዙፋን ናይቲ ንጉስ ምንጭ ፍትሒ ክኸውን ዝግብኦ እኳ እንተነበረ ናይ ስቓይን ናይ ሓዘንን መፈጸሚ መድረክ ኮይኑ ኣሎ እቲ ስቕታ ከም ከቢድ ሰንሰለትን ሓቂ ኩርንኩሪት ኣሲርዎ ኣሎ ከም መሪር ሕንዚ ንፍቕሪ እቲ ስድራ ንጉስ ቀተሎ ናይ ንጉስ ዳዊት ስቕታ ንዘመናት ዝተዘርበሉ ሎሚ እውን ናብ ልብና ፈኸም ዝብል ሕቶ ዘለዓልዕል እዩ ሓደ ኣቦ ከመይ ከምዚ ክወድቕ ይኽእል ጠንቂ ናይ ስቕታኡ ኸ ክንዲ ምንታይ ዓሚቕን ዘስካሕክሕን እዩ ሳና ጽንሑ ሕሱም ክፋል ናይ ስቕታን ኣብ ልዕሊ ስድራ ንጉስ ዳዊት ዘስዓቦ ዘይሕከኽ በሰላን ሓቢርና ክንምርምርን ክንፍትን ኢና እዚ ናይ ትዕማር ኣዝዩ ዘሕዝን ታሪኽ እዩ ብድሕረቲ ነቲ ግዙፍ ፍልስጤማዊ ጎልያድ ብጸጸር ናይ ዋንጭፍ ዝሰጥሐ ንጉስ ዳዊት ካልእ ብዙሕ ዘይዝረበሉን ለኽላኽ ዝመልኦን ታሪኽ ኣሎ ዳዊት ብዙሓት ኣንስትን ዕቁባትን ኣለዎኦ ካብኣተን እውን ብዙሓት ተወዳትን ኣዋልድን ወሊድ እዩ ኣብቲ ዘመን እቲ ዝነበረ ብዙሓት ኣንስቲ ናይ ምእታው ልማድ ኣብ ቤት ንጉስ ዳዊት ግን ዘይተገመተ ወጥርን ብዙሕ መዘዝን ኣስዒቡ እዩ ነፍሲ ወከፍትን ዕቁባትን ኣንስትን ነቶም ዝወለዳኦም ናብ ክብሪ እቲ ዙፋን መናቐመጠ ኣብ ኣዝዩ ምትሕልላኽ የንተጸሚደን ነፍሲ ወከፍ ልዑል ንመጻኢ መንበሩ ከውሕስ ነብኡ ከፍቱን ዝሓሸ ኮይኑ ክቐርብን ዝከኣሎ ዘበለ ኩሉ ፋሕተህተር እዩ ድብል ዘሎ ወላ እኳ እቶም ደቂ እቲ ንጉስ ኣብ ትሕቲ ጽላል ሓደ ኣቦ ዝዓበዩ እኳ እንተኾኑ ልብታቶም ግና ብድሌት ዝተፈላለየ ኣዴታት ዝተቖርነን ብሸርሒ ዝሓበጠን እዩ የእንቲ ንጉስ ዳዊት ወላ እኳ ንጸላኢ ካብ ርሑቕ ኸለልያ ዝኽእላ እንተኾና ኣብ ውሻጠኡ ከባርዕ ንዝደናደን ድጉል ጥፍዓት ግና ከስተብህላ ይከኣላን እቲ ኣዝዮም ከበድቲ ውሳነታት ከውስን ዘይተጸገመ ዳዊት ኣብ መንጎ ደቁ ንዝተፈጥረሐ ቅርሕንቲ ከፈትሕን ፍትሒ ከውፅን ዝኽእለሉ ብርትዐ ዝሰዓነ ይመስል ኣብ ስድራ ቤት ንጉስ ዳዊት ዝተፈላለየን ነናይ ውልቆም ድሌታትን ትምኒታትን ዘለዎም ቆልዑ ብሓደ ይነብሩ መጻኢኦም ዝተኣሳሰር ወጥሪ ናይቲ ቤተ መንግስቲ ኣካልቲ ዕለታዊ ናብሮኦም ዝኾነ ካብዚኣቶም ኣንፈት ታሪኽና ኣቓልቦ ኣእምሮናን ዝሰሓቡ ሰለስተ ነፍሳት ኣለዉ ኣምኖን በኽሪ ወዱ ንጉስ ዳዊት እዩ ሽሙ ምስ መንበር ናይ ኣቦኡ ዝተኣሳሰር እኳ እንተኾነ ልቡ ግና ብኽፉእ ድሌት ተመሊኡ እዩ ባርያ ገዛእ ስምዒቱ ዝኾነ ንናይ ካልኦት ቃንዛ ዘየስተውዕል ሓጎስ ናይ በይኑ ጥራሕ ዘቋምት እዩ ኣብ ኢዱ ዘሎ ስልጣንን ሓረግ ዘርእን ብስነትን ልዕሊ ሕጊ ከም ዝኾነን ብሞራል ከይግዛእ ክገብሮ ከም ዝኽእል እዩ ዝኣምን ብኻልእ ሸነቕ ብትሕትንኡን ብጣዕሚ ፍረ ቃላቱን ብዙሓት ፈተውቱ ንክኾኑ ዝደረኸን ኣቤሴሎም ኣሎ ብግዳማዊ ትርኢቱ ህዱእን መሳጥን እኳ እንተመሰለ ኣብ ልቡ ግና ቃልቃል ዝብል ጽምኢ ናይ ፍትሒ ሸረኽረኽ ዝብል ናይ ሕነ ምፍዳይ ስምዒት ተደጒሉ ይርከብ ኣብ ልዕሊ ሓፍቱ ዝበጽሐ በደል ናይ ኣቦኡ ስቕታ ኣብ ልቡ ከም እሾኽ ተሰሚሩ ለይትን መዓልትን ኮምተር ዘበሎ ምኽንያት ስእነት ድቃሱ ኮይኑሎ እዚ ዘይተገትዐ ቁጥዕን መልሲ ዘይረኸበ ናይ ፍትሒ ሕቶ ንነፍሲ ወከፍ ኣመላኻኽታ ናይ ኣቤሴሎም እንዳበከለ
ናብ ዘፍርሕ መገዲ ሕነ ምፍዳይ ክመርሖ ጀሚሩ እዩ ኣብ መንጎዞም ክልተ ኣሕዋት ተእማር ኣላ እታ ንጽሕትን ርህርህትን ልዕልቲ እቲ ለውሃታን ንጽሕናን ግን ካብ ሕማቕ ዕድል ከናግፋ ኣይከኣለን እቲ ናታ ዘሕዝን ታሪኽ ወጋቲ ስቕታኣ ክንዲ ምንታይ ከቢድ ከም ዝኾነ ዘርኢ ልብኻ ዝትንክፍ ፍጻመ እዩ እዞም ሰለስተ ነፍሳት ንመንገድቲ ንጉሳዊ ስድራ ቤት ናብ ዘይተገመተ ዓዘቕቲ ውድቀት ይመርሕዎ ኣለዉ ነፍሲ ወከፎም ነቲ ዝስዕብ ጥፍዓት እጃሞም ተጻዊቶም እዮም ኣምኖን ብሰርቲ ክፉእ ድሌቱ ልቡ ብጭንቀትን ትምኒትን ተዋሒጡ ሕርቃንን ብብስጭትን ይቃጸል ነዚ ዝተዓዘበ ዳዊት ወዲ ሓዉ ናይ ኣምኖን ናይ ቀረባ ፈታዊ ዝኾነ ኢዮናዳብ ናብኡ ቀረበ ኢዮናዳብ ኣዝዩ ተንኰለኛ ሰብ እዩ ተባሂሉ ኣብ መጽሓፍ ቅዱስ ዝተገለጸ ልቡ ብኽፍኣትን ምትላልን ዝተመልአ ሰብ እዩ ንናይ ኣምኖን ድኽመትን ጥሙሕ ስምዒትን ናይ ገዛእ ርእሱ ውጥን ናይ ክፍኣት ከም ጽቡቕ ኣጋጣሚ ከምዝምዞ ሓለነ ወራስ ዓራት ኣምኖን ንምንታይ እዩ መዓልታዊ ተዓብር ዘለኻ ውሽጥኻ ዘሳፀየ ነገር ከም ዘሎ ይፈልጥ እየ ንገረኒ ክብል ሓተቶ ኣምኖን ብሕማሙን ብጭንቀቱን ተረቲዑ ኣብ ልቡ ንዝዓቆሮ ሚስጥር ኢዮናዳብ ነገሮ ንገዛእ ሓፍቱ ተእማር ብፍትወት ከም ዝበሃጋ እዚ ጥሙሕ እዚ ድቃስ ከም ዝኸልኦን ንነፍሱ ከም ዘድከማን ነቲ ሓቂ ዳሕዳሐሉ ኢዮናዳብ ነዚ ምስ ሰምዐ ኣብ ልቡ ዘሎ ናይ ክፍኣት እሳት መሊሱ ተጓሃሃረ ንናይ ኣምኖን ዕሽነትን ነውፂ ስምዒቱን ናብ ረብሓኡ ከውዕሎ ወጠነ ፈታውየይ ነዚ ጸገም ቅልል ዝበለ መፍትሒ ኣለዎ ክብል ኢዮናዳብ ብሉስሉስ ግን ድማ መርዚ ብዝተቐብአ ቃላት ተዛረበ ከም ዝሓመመ ሰብ ኮይንካ ደቅስ ኣቦኻ ንጉስ ዳዊት ክበጽሓካ ክመጽእ እንከሎ ተእማር ሓፍትኻ ባዕላ ዘዳለወቶ መግቢ ሒዛ ንኽትበጽሓካ ንገረለይ በሎ ንጉስ ናይ በኹሪ ወዱ ምሕፅንታ ዕሽሽ ኣይብልን እዩ ሽዑ ኣብ መደቀሲኻ በይንኻ ትጸንሕ እሞ ትምኒት ናይ ልብኻ ትፍጽም በሎ እዚ ናይ ኢዮናዳብ ክፉእ ምኽሪ ንዝደኸመ ኣእምሮ ናይ ኣምኖን ተቖጻጸሮ ልጓም ሞራሉ ዝተበትከ ስምዒት ዝዓወረ ኣምኖን ንናይ ኢዮናዳብ ውጥን ከተግብር ተሰማምዐ ናይ ክፍኣት ዘርኢ ተዘሪኡሎ መፈንጥራ ጥፍኣት ተጻዊዱሎ ናይታ ለዋሕ ተእማር ዕጫ ኣብ ኢድ ክልተ ክፉኣት ሰባት ወዲቑሎ ሓደ ብስምዒቱ ዝዓወረ ተኻልዓዩ ድማ ብተንኰል ዝቖንቈነ ክፉእ ምኽሪ ንኢዮናዳብ ከም ተባራዒ ሓዊ ኣብ ልቢ ኣምኖን ኣስፋሕፍሐ እቲ ዘይተገትዐ ስምዒት ሕጂ መፈንጀር ነቓዕ ዝረኸበ ይመስል ኣምኖን ትልሚ ኢዮናዳብ ንኸተግብር ደምዲሙ አንቂዱ እዩ ሓሚሙ ኢሉ ኣብ ዓራት ዝወደቐ ሕማም ዝወዲ ንጉስ ኣብ ውሽጢ እቲ ቤተ መንግስቲ ወጥርን ጭንቀትን ኣሰዓበ ንጉስ ዳዊት ሕማም በኹሪ ወዱ ምስ ሰምዐ ክበጽሖ ናብ ክፍሉ ኣምርሐ ኣምኖን ነብኡ ንደጉ ንጉስ ዳዊት ምስ ረኣየ ብዝደኸመ ድምፂ ሓፍተይ ተማር ባዕላ ዘዳለወቶ መግቢ ሒዛ መጺኣ እንተትምግበንስ ምናልባት ዶ መሓወኹ ክብል ተዛረበ ንጉስ ዳዊት ምሕፅምታ ናይ ወዱ ምስ ሰምዐ ልቡ ደንገጸ ንሓውኺ ኣምኖን ተኸናኸንዮ ክብል መልእኽቲ ንትዕማር ሰደደላ ኣብቲ ግርማ ሞገስ ዝመልአ ቤተ መንግስቲ ትዕማር ዝስማ ልዕልቲ ኣላ ጓል ንጉስ ብምዃና ናይ ምቾትን ናይ ክብርን ህይወት ከተስተማቕር ተዓዲላ እያ ልባ ብንጽሕናን ለውሃትን ዝተመልአት እዛ ልዕልቲ ናብ ሓዋ ናብ ክፍሊ ኣምኖን ተምርሕ ኣላ ንናይ ሓዋ ሕማም ከተዕግስ በእዳዋ መግቢ ከተዳለወሉን ክትከናኸኖን አንቂዳ ኣላ ዝኾነ ኣሉታዊ ሓሳብ ኣብ ልባ የሎን ሓዋ ዘለዋ ክብሮትን ፍቕርን እዩ ንኽትከናኸኖ ዝድርኻ ከመይ ጌራ ሕማሙ ከም ተዕግሰሉን ፍሽኽታኡ ከም እትመልሰሉን ተሓስብ ኣላ ኣብ ኣፍ ደገ ኣምኖን ሓዋ ምስ በጽሐት ቀስ ጌራ ኳሕኩሓ ኣተወት ተመደቀሲ ጽልሚት ዝበለዩ ሓዋ ኣብ ዓራቱ ደቂሱሎ ገጹ ብሕማም ዝጸምለወ ይመስል ትዕማር ናብኡ ቀሪባ ብድንጋጸ ኩነታቱ ተወከሰቶ ኣምኖን ብዝደኸመ ድምፂ ከም ዝሓመመን ንሳ ብኢዳ ከሽና ክትምግቦ እንተደኣ ኽኢላ ክሓዎ ከም ዝኽእልን ይነግራ እሞ ትዕማር ብዘይምውልዋል ንሓዋ ክትሐጉስ
ናብ ክሽነ ኸደት بنصوح لبا نناي حوا حتو كم ناي بحق زحمة مسب حتو تقبلتو كم يجرات ومن أكلاتو زحنت نمجبي كشنا أن حوا كم التملس تحسب نبرت هذا قرب عن حيتنا حوا أمنون زدالوتو مجبي حزا تملست أتي مدكسي هجيون بسقطات واحد الله تأمر رابدندس أراتو كوفيلا كتقولسو انت قربت حندبتني أمنون تبعي تلوت أتي ناي حمام سميتو تفيعو قاشان زفرحن دليتو تقهده نخلوم كابز مدكسي أوتيوم كبل عززا تأمردن تيوا كبح بحبلت أبقت أمنون زرق زفرح سميت أبلبا حندبت فرحي عنقسه قداسنا ناي حوات أزاز كام فتس عم دحراي بلتن عقل قلتان خوات عززتن تمدكسي بعدو مسكونة تحق إنيا بحري ناي أمنون دقيمو تقهده تعالى قلتي بسم بعد أعويت قداس ساوياتا نمنادق تغفل سجيرو أب إذن ردع إخبت سحيك ألن أمنون حوي كمزي أي تقبر زكونا وريو كتب الزرنزح ندان بقت لمنتو أمنون حوا قناك سمعي دليين لما نوعان نبقاتان نحال حالتا فتوتو كتفقوا أي كألون أوحت تيت ألام مدكسي بزسكحكح من قدي اتحاد قلتي بجزاء حوا كاب كبري قدلت كاب قرعات بيت منقستي أبقى حوا أنورا دهرزي زسكحكح فتعامة أمنون نتأمر كم مدكسيو أوتيو سبوغا لك كم فنفن قحف أوتيو دربيا تفغرز مسل حال تافتوت أنشاب حمو بنقة بسلعن تتكأ تأمر لبا تسيرو كبرانا ويرو كم مدكسيو وتأت زي السكاقي فتعامة ناب نقوس داويت مسبتحة قطعو كم إسات ندده قندما نعمنون غونا عينة مغزعتي أي قطعون نتها استقودت قالو تأمارون زخونا فتحي أي بيّن اللان أبسقطا نقوس داويت دمس فتحي تعفنا ناينس حنا عويات توحطة سقطانا نقوس داويت نخالق توساخ طفعات أفدق أرحاوة نتأمار حوا بيسيلوم حفتو كم زتعمسأتن أبوهم نقوس داويت كم زبلن مسفلت لبو حنن مفداي أدبيت نخلتا عمتات زعكلون نزقط عب لبو دوغولو ناي حنن مفداي سيفو نداس حالة متشو غزي تتصبية ناي شدرا نقوس داويت تاريخ كاب كدميشه عمتات تفتسمت انتاوي ناي سكيات تاريخ راح يكونن نبعات ناي تمعار قفئي ناي أمنون أنا مفداي ناي أبي سيلومن سقطا ناي داويتن لومون أبناء زمننا سدرا بيتات بزتفلالي واقباتات زنصبارقو مرعيان لبز صبرو حقات يوم أبز تاريخ زلو فتسامتات نناي ود سب تفطرو سلطانكا أبزي معلو متكامن ناي سقطا سعبين نزاقحدو فتسامتات يوم ناي تأمار السكيات أمنغو سدرا بيت زفتسام بدل كساع خندمنتاي زلخاخم كم زخونن مقدال فتحي كمين نفسي كم زساتيان كم زقسلان كابزي تماهرنا اللونا نأمنون تجبار زي تجتأت منيتن نفس فتوتن نسب كمين بعراويت كم زغيرو زج حدا فتساميو أنا مفدايني أبي سيلوم سألن كيمتان كمين لب ود سب ناب أمن خمز غيرن نبتوسا تفعت كم زوسدن يمهرنان يأنفتنان لألو خلقن تاريخنا نقوس داويت ناي مريحنتن نيابونتن حلافنت زنت صريون بحزبو آزيو زخبر نقوس أبسدرا بيتو قنا فتحي كنقس دقوق حلون كناخنن زقبقو ويون نزمتو زنبرا حدقا دو كبلواي كألن سقطاو نتسدرا فح كأتولو طرح زيكونس ناي منقستو سلام نحدقا أقالي عويو ناي داويت ودكت كنعزبن كلنا لوموين بزح السدرا بيتات نزقات موفت عمتات كنستوقل يدرخنا أوش تسدرا بيتات بقلتي إهن زي مبهال نشجرات كندت ما يطلهم بسقطا محلاف فتحي مزبعة كقات من كلو كم زي فلت كام محلاف أبلا سدرا بيت ننهد حدوم متأمان انكتفون بغن أن حسدنا نكملو زياتهم سكيا سدرا بيت نقوس داويت لومون بزتفلالي عقبات تدقاقمو يمزلو زي تاريخ ولدي عب هيوة دقوم سطافين قهلوهم
ናይ ሓቅን ናይ ፍትሕን ድምፅን ክኾኑ ከምኡውን ኣብ ስድራ ቤቶም ፍቕሪ ምትእማንን ግሉጽነትን ከስፍኑ ከም ዘለዎም መረዳእታ ይኸውን እዩ። ኣብ ናይ ኣመራርሓ ስልጣን ዘለዉ ሰባት ድማ ኣብ ውልቃዊ ህይወቶምን ኣብ ህዝባዊ ሓላፍነቶምን ዘሎ ሚዛን ንኽሕልውን ስልጣኖም ብዘይገደብ ንኸይጥቀሙሉን የተሓሳስብ። ናይ ትዕማር ናይ ኣምኖንን ናይ ኣቤሴሎምን ታሪክ ዝሓለፈ ታሪክ ኣይኮነን። ሎሚ እውን ንዘለዉ ስድራ ቤታትን ሕብረተሰባትን ብዛዕባ ፍቕሪ፣ ብዛዕባ ፍትሒ፣ ብዛዕባ ሓላፍነትን በደልን ዝዛረብ ድምፂ መቓልሕ እዩ። ኣብ ስድራ ቤት ንጉስ ዳዊት ዝበፅሐ ስቅያት ድሕሪ ነዊሕ ዘመናት እውን እንተኾነ ኣብ ሕልናና ዘጋውሕ ንልቢ ዝትንክፍ እዩ። ናይ ትዕማር ንብዓት፣ ናይ ኣምኖን ግፍኢ ንምፍዳይ ናይ ኣቤሴሎም ከምኡውን ናይ ዳዊት ስቕታ ነፍሲ ወከፍ ፍጻመ ነፍሲ ወከፍ ውሳነ ንናይ ሎሚ ወለዶ ገዚፍ ትምህርቲ ዝህብ እዩ። ስልጣንን ሓላፍነትን ዝተዋሃቦም ሰባት ግፍዕን በደልን ክፍጸም እንከሎ ስቕታ ክመርፁ እንከለዉ እቲ ዝስዕብ ጠንቂ መዘዙ ከቢድ ከም ዝኾነን ናብ ወለዶታት ዝሰጋገር ከም ዝኾነ እዚ ታሪክ ሕያው ምስክር እዩ። ናይ ኣቤሴሎም ዋላ እኳ ካብ ፍትሒ ምድላይ ዝነቐለ እንተኾነ ናብ ተወሳኺ ደም ምፍሳስን ምብታን ስድራ ቤትን ኣምሪሑ እዩ። ናይ ንጉስ ዳዊት መንግስቲ ኣብ ናይ ሕድሕድ ምትፍናንን ኣብ መንጎ ደቁ ብዝተፈጥረ ቅርሕንቲ ተሓሚስ እዩ። እዚ ኩሉ ዘርእየና ነገር እንተሎ ናይ ስቕታን ምጉዳል ፍትሕን ናይ ቅርሕንትን ሕነ ምፍዳይን ዘርኢ ከም ዝዘርእን ከምኡውን መሰረት ናይ ፍቕርን ናይ ሰላምን ከም ዘናውፁን ካብዚ ክንርዳእ ይግባእ። ናይ ንጉስ ዳዊት ታሪክ ስቅያት ታሪክ ዝሓለፉ ዘመን ጥራሕ ዘይኮነስ ናይ ሎሚ ወለዶ መለበምን ምንጪ ናይ ጥበብን እዩ። ካብ ባሕሪ ብጭልፋ ዝዳሕሰስናዮ ናይ ንጉስ ዳዊት እንኮ ጓሉ ናይ ትዕማር ዝሕዝን ታሪክ ነዚ ይመስል። ሎቱ ስብሃት